ሰላም ጽባዕተይ ከመይ ቀኒኹም ሳምሪኤ ካብ ኤድመንተን ካናዳ ሎሚ ከዓ ናይ ሰሙን እዚ ኦርደር ዝነበረን ናይዚ ዊኬንድ ሸር ገብረኩም እየ ጽባዕተይ እዚኣ ናይ ኣኒቨርሳሪ እያ ነይራ ኣጋጣሚ ናይ ጾም ናይ ስዕረትን እዩ ክእዘዝ ቀኒ ጾም ስለ ዳኣተወ ከም ትፈልጥዎ ሕጂ እዚኣ ናይ ስዕረት እያ እዚኣ ገሊኡ ናይ ጾም ገሊኡ ናይ ስዕረት ተኣዚዘ ነይረ እዚኣ ትመስል ሓንቲ ኬከይ ኩለን በብሓደ ክሪአኩም እየ እዚኣ ከዓ ነይራ ናይ በርዝደይ ማለት እዩ ናይ ስዕረተን ክልተን ኣጋጣሚ ናይ ስዕረት እዮም ኣዚዞም ነይሮም እዚአን ይመስላ مسرح بيزنس دلخون دلخون ما نقرب ستايل قبر دلخون ولا فيديو قلي حتصري دبلا دلخون إذا أنا يتصوم يعني graduation تمالس لازنا برا نيتصوم يعني زيها أقطع قلت نيتصوم ثلاثة نيسعرتين نيران تتمثل ني graduation كأبدا عم فت يوم ما بطعمي طعم ثانكيو لهم لما عملت كومنت هبهم ثانكيو مبرعنا صباعتي زيون ناي ጾምያ አጋጣሚ ካብ ካልጋር መጽተ አዚዛትኒ አጋጣሚ ብዝሕሊፋቶ በርዝዴይ ናይ ወዳ ማለት ዴሊቨሪ ገይረለን ቲ ሓንትኮ መጨመ ወሲዶ ማክልቴን ወላታ ናይ አኒቨርሳሪ እዚኣን እንተን ሰለስተ ግን ዴሊቨሪ ገይረ ሎ ማዓልት ሰንበት ምድ ኮለል ክብለ ውዒለ ሎ ማዓልቲ ካብ 11 ገላን ድወጻኹ መሊሰ በድሕሪኻ ነይረን ማለት እዩ ሕጂ በበይኑ ስለ ዝነበረ ትገዛውቲ መጀመርታ ነቲ ሓንቲ ብጽሕያ ወይ ዘርካ ጽቡቕ ነይሩ ሎ ማዓልቲ ደስ ብለካ ደበና ነይሩ ቁርብ ሓደ ሓደ ፀሓይ ጣዕሚ ጽቡቕ ነይሩ نا أخذ صحة خيدة مالتي نتحا حنتي أوردري يا دليفرون قبري توم دي تفلتو مالتيو دحر دي طعمكم ناي مرعاكو اوف كورس قدني بعلي دليفر قبرو كابسلستن لعن نحر كوين سلازلا قبو مسكدكو اتناي كم زبارز دي تنقات قلا حنت كيك كاني دحر تشكركم دليفري قبري توم زي تفلتو مالتي جفت كذا بتسهلهم أقطعمي نفسها يبين مالتي دليفر غيريا تحنت خازي تمثل ناي بيبي أنيرا زيها لحرستي أنيرا زي تمثل دان تبط كيك ناي سعرتها زيها ناي ጾም አይኮነትን እቲ ናይ ጾም ኬክ ብጣዕሚ ሰፈት ይወደሎ ካብቲ ናይ ስዕረት ንላዕሊ እቲ ናይ ጾም እዮም ብጣዕሚ ፈትዮሞ ሸንሸዑን ዝውዳእ ደሎ እቲ ናይ ጾም እቲ ኤክስ ስለዘይብሉ ድዩ እቲ ካብቲ ናይ ዳይሪ ፍሪ ስለዝኾነ እሱ ይመስለኒ ፎኪስ እዩ ብጣዕሚ ደስ ብለካ صبعتي تنك تمهارو دبالكم من خان نوفمبر أساقاقير يلنخو مسرح متعم سلسان القدامن سنبت ترايكا حاتيرنا قلس لزبالاني هجن نوفمبر أساقاقير يلنخو تنبوك يركن دلخو كوابوك يركن اللخو بسخانا دادلخن مالتيو تنزي فلتكن كا افتق قرب كله في أكتوبر مودة أتاقله ويمجمريا نوفمبر ኣብ ቲክቶክ ኣውፅእ ኣለኹ ኣብኡ ዝተግበራኒ ይኽን ኢንፎርሜሽን ክህበ ቲክቶክ ከኣስመራ ስዊት ኬክ እያ ትብል ፎሎው ግበራኒ ዝኾነ ኢንፎርሜሽን ብትሪኣ ምእንታን እዚኣ ትመስል ውዕለይ ድሕሪ ዚ ኣብ ገዛእቴ ቡን ገይረ ማለት እዩ ምሸት ቡን ሰትየ ሎማዓልቲ ናይ ሰንበት ቴንኪዩ ጽቡቓተይ ቢዚ ዝገበርኩምኒ ጽቡቓት ካስተመረይ ብጣዕሚ ደመስግነኩም ካልእ ግዜ ካልእ መደብ ሒዘ ክመጽእ ንሎሚ ኣብ ዝወዲእ ኣለኹ
ቴንኪዩ ጽባኣተይ እቶም ሓደሽቲ ከዓ ሳብስክራይብ ግበሩ እቶም ካስተመራይ ኣብ ዝመፂኹም ሳፖርት ትገብሩኒ ብጣዕሚ እየ ደመስግነኩም ክብረት ሃበለይ ጠፊእኺ ገለ ትብሉና ሕጂ ኣይጠፍኣኩም ኒ ኣትሊስት 1 ዊክ ክመጻኩም እየ ሰንበት ደቀዳም ደ ኣብ ድኾነ ክመጽእ ማለት እዩ ጽባኣተይ ንኣፌታኹም ኮመንትኹም ኩሉ ጽሑፍለይ ብጣዕሚ እየ ደመስግነኩም ንዓይ እውን ሓጋዚ ጽባኣተይ ክመጻኩም እየ ንሎሚ ዝወዲ ኣለኹ መወዳእታ ዳርጋ